መፂና እኒና ደቂ ዓበይቲ። ወሳብ ወሳብ፣ ከመይ እኒኹም? ያው ሎማዓንቲ ለለናዮ ኣብ ና ኩሉ ግዜ ገዛና ዘላን ስፓት ኢና እኒና። የሳይ፣ ዘላን ስፓት ብጣዕሚ የቐንየልና። ካብ መጀመርያ መዓልቲ ኣትሒዝኩም ሰፖርት ዳገበርኩምና ዝነበርኩም፣ እዚ ደስ ዝብል ስፓት እዚ ንክንቐርፅ ስለዝፈቐድኩምና እናለና ነዊሕ ግዜ ፓርትነርና ስለዝኾንኩም ብጣዕሚ ኢና ነመስግን። ደስ ዝብል ስፓት እዩ፣ መፂኹም ቼክ ገበርዎ፣ ምስ ቤተሰብኩም፣ ምስ ኣዕርኽትኩም፣ ምስ ፍቕረኛኹም ሓሪፍ ታይም ተሕልፍሉ ገዛ እዩ። ደስ ይብል፣ በቃ ዝኾነ ቺል ዝኾነ ገዛ እዩ። ዝኾነ ቺል ትገብሩ ተደለኹም ዘላን ምፁ ደቂ ዓበይቲ። በቃ ዝኾነ በሩ ከፊት ይፅበለ እዩ። ዝኾነ እዙና ፍሬንድስ ዓይነት ቫይብ እዮም ልውኻ እዞም እንትን ለሞ። እንደውም ባይዘወይ ኣብኡ ተለኹም ዝኾነ ንጀመርቲ ብጣዕሚ እዮም ለተባብዑ፣ ሓድሽ ነገር ብጣዕሚ እዮም ልቕበሉ። እኒኦ ዝኾነ ንኣኩስቲክ ታይም እኒኦም እዮም፣ ኣኩስቲክ ለጫወትሉ ግዜ እኒኦም ምናምን እና ብዙሕ ግዜ እዮም ዝረኣኹዎም። በቃ ዝኾነ ንሓድሽ ነገር ኣብ ዓድና ኣይተለመደ፣ ሓድሽ ነገር መፂኡስ ቶሎ ኣክሰፕት ኣይትገብሮ ኢና። ንማርኬቲንግ ፈሪሖም ምናምን እምቢ ልብሉ ዓይነት ሰባት ይኾኑ። ሶ ብኡ ነገር እና ንዓና ብልገበሩልና ዓብዪ ፌቨር ለ፣ ኣት ሴም ታይም ለለ ደስ ልብል ገዛ ስለዝኾነ ብጣዕሚ የቐንየልና ዳበልና ኢና። ኩሉ ግዜ ፓርትነርና ዘላን ስፓት ቼክ ገበርዎም ኢኹም። ካብ ለለ ምስ ቢሃይንድ ካሜራ ለሎ ኣማ ፒክቸርስ ለ ይሞችየ እዩ። ኣማ ፒክቸርስ። ና መርዓ ምናምን ሲዝን ለ ስለ ዝኾነ ብደንብ በቃ እዛ ከምዚ ኣይለ ልሳዕሳዕኽዋ ስላ ከይዳ ከይትብሉ። ኣማ ፒክቸርስ እኒአኩም ብቲክቶክ ጥራት ዘለዎ ካሜራ ማለት እዩ። ብቲክቶክ ተግንዮ ትኽእሉ ኢኹም። እንትን ለ ዋላ ኣብዛ ዲስክሪፕሽን ለ እኒኣ እያ። ናባትኩም ለ ተግንዮ ትኽእሉ ኢኹም ደቂ ዓበይቲ። እና ሃመይ ሃመይ እኒና እስቲ? ኔና ኔና ተመስገኑ፣ ካበይ ይኽፋእ እዩ ከምዝና ዝተለመደ። ካበይ ይኽፋእ? ለልመደ ይኽላእ። ለልመደ ይኽላእ። ቅንያት ሃመይ እኒኦ? መርዓ ብመርዓ እዩ እኒኦ ቅንያት። ብጣዕሚ። እስቲ መርዓ ፅቡቕ እዩ። ኣሃ፣ እዛና ቁልዕነት ክራሽካ ተመርዓ ኢሎማ። ተዓዲመ ተዓዲመ ከይደ ነይረ እኒኦ። ሳለ ተመርዓ ኢሎማ። ሃመይ ሃመይ ኸስ ዝና ቻይልድሁድ ና ቁልዕነትካ በልናስ ና ቻይልድሁድ ክራሽ ኸስ። ቻይልድሁድ እስቲ እንዳ ቲያንስ ትጀምር፣ ሃመይ ቻይልድሁድ? ቻይልድሁድ ባይዘ ዝኾነ ግዜ ኣልዒለያ ነይረ እያ። ኣጋጣሚ ብመርዓ ለ ስለ ለልዐልናያ ማለት እዩ። ዝኾነ ታይም እንዳነገርኩኹም ነይረ እየ። እና ኣጋጣሚ ኣብዚ ልተመልከት ክናገራ እዛ ገጠመኝ እሳ። ዝኾነ ሓምሻይ ክፍሊ ምናምን ኮይና ማለት እዩ። ዝኾነ እንትን እኒኦ ኣብ ትግርኛ ዝኾነ ወራድ መርዓ ምናምን ላተሃለ እንትን ኩሉ ኣብ ኩሉ ትምህርቲ ቤት እያ መስለኒ። ዝኾነ ሃምዙ ድራማ ምናምን። በቃ ሃሙ ዝኾነ ኣዘጋጂ ምናምን ትበሃል ኢኻና። ኣነ ዝኾነት ቆልዓ ነይራ ኣጋጣምስ ኣንሕና ሽዑ በቃ ዝኾነ ምስ ጓል እያ ተርእዩ ተተባሂሉ ዝኾነ ሃም ዓብዪ በቃ ዝተዋረድኻ ጌርካ ኢኻ ትሓስቦ። ሓምሻይ ክፍሊ ምናምን ኮይንካስ ወዲ ሰፈርካ የሽቐካ ምናምን ዝኾነ ይትርውኻ ምናምን ኢላ መሕፈሪ ነገር እዩ። ካብ በቃ ዝኾነት ነይራ ቺክ ኣጋጣሚ ምስ ዝኾነ ወዲ እያ ዙ እንትን ተባሂላ፣ ዙ መርዓ ክግበር ተባሃለስ ምስኡ እያ ተባሂላ እሞ ኣጋጣሚ ኮይና እዛ ቆልዓስ ብሃመይ ከም ዝመረፅክኒ እኳ ተትነግርኒ ደስ በለኒ። ሕዚ ክትጥቀመላ ነይራ ኣኻሊ። ንህንደይ ዓመት ኢኻ ተዋግዕ ኣለኻ? ቅድሚ ህንደይ ዓመት እዩ ነይሩ? ንህንደይ ዓመት እዩ? 2005 እዩ ባይዘወይ። እሞ ህንደይ ዓመት ገይሩ ኮይኑ እዩ። ችግር የብሉ፣ ብቻ ግን ልዑየ ልደሊ ምናምን ኢላ ላየ እንትን ትገብር እሞ ካብ መፂኦም ነጊሮምኒ ከይደ ቃል እዛ ቆልዓ ክርስትንቱም ግዜ ኣቢለያ ቃ ታለ ክትመርፅኒ ምናምን ኢለ ማለት እዩ። ካብ ቀደም እዩ ፍቕሪ ለይሩ ዶ ቃል ቆልዓ? ብድሕሪ ካብ ምስ ፍቕሪ እየ ላተጓየኹ። እሱማ ነይሩ ኣብ ኩሉ ኣብ ዝኾነ ኤፒሶድ ለኮ እንትን ኢሉ ነይሩ፣ ዝኾነ ናይ ፍቕሪ ጉዳይ ኣዋጊዕዋ ነይሩ ኢና። በቃ እና ሃሙይ ህንዲ ጠርርካ ነይሩ። ኣይ ጠሪርኒ ኮነይ። ብቻ ና ቻይልድሁድ ናይና ሃሙይ ነይሩ በቃ እዙ። ያ ያ፣ ኣብ ናይና ትምህርቲ ቤት ለ ነይሩ ባይዘወይ። ኣነ መርዓዊ ኮይነ ሰሪሐ እያ። እዚ ዝኾነ ሰብ በቕሊ ኮይኑ ካብኡ ተሸኪሙ ምናውርድን ገለ ዝበሃል ኣብ መርዓ ገለ። ኣታ መን እዩ በቕሊ ኮይኑ ነይሩ? በቕሊ ካራክተር ሎ ፀሓሰ ኮይነ። ንስኻ ኢኻ ትኾን። ኣነ እርግጠኛ እየ ዝመርዓዊ እየ ነይረ። ኣይ። ኣውዳ ለዳ እስቲ ሃመይ ዓይነት ቻይልድሁድ ነይርካ ቲያንስ? እስቲ ብኣኻ ንጀምር። ኣነ በቃ ሃመይ ዓይነት ቻይልድሁድ እዩ ነይርኒ በቃ ክብለካስ ልዚ ሕዚ ዓብየ ዝኾነ ማለት በቃ ዓብየስ በቃ ሕዚ ሃም ዝኾነ ሃም ዓብይ ነገር ሃም ዓብይ ኣክት ልገብር ዓብየ እየ። ቻይልድሁድ ላሃለኹ ግን በቃ ሃምዚ ቆልዓ ላሃለኹስ ብጣዕሚ ዙ ቁልዕነቱ ኣጠዓዒሙ ለዓበየ ሰብ እየ ኣነ። ማለት በቃ ሻምናይ ምናምን ምናምንስ በቃ እታ ሻምናይ ታሽዓይ ክፍሊ ኮይነ ምናምንስ ዝኾነ ብስፓልት ላተጓየ በቃ ኣብ ኩዕሾ ለፋዕላ ለልውዕል ምናምን ዓይነት ሰብ እየ ነይረ። ካብ በቃ 10ይ ክፍሊ ምናምን ንእሽተይ ዕብይ ትብል ተለኻ ዝኾነ ፍሬንድ ስለ በቃ ኩልኻ ኢኻ ኣይ ቲንክ በቃ ምስ ተመሳሳሊ ዕድመ ምናምን ስለ ዝነበርና ኩለና በቃ ሜንታሊቲና ለብሓደ ኢና ዕብይ ኢልና ምናምን። ብጣዕሚ ደስ ዝብል ነይሩ ናይና ቻይልድሁድናስ። በቃ ምንም ቁልዕነቱ ምንም ለየናስሖ በቃ ኣጠዓዒሙ ወላ ዓበየ ሰብ እዩ ነይሩ። ናይ ከመይ ነይሩ ናይ ቻይልድሁድ ሜሞሪ ሓመሳ ገለ ሓመሳ ንኸድ ነርና ምናምን። ፃዕዳ ክትምልስ። ትሕምስ እሞ እንትን ይበሃል ነይሩ። እስቲ ካልኦት ለለ ትፈልጥዋ ተኾይንኩም ብሽንትኻ እንትን ገበሮ ይበሃል ነይሩ ከይትፍሕሺ ካብ ገይሮም ትፈልጡ ዶ? ቫዝሊን ሒዝና ንኸድ ነርና። ቫዝሊን ቅብኣት። ቫዝሊን እንድሕር የለ ባ ሽንቲ ጣዕ ገዲኻ ገለስ ደዮም። ኣጋጣሚ ብዚ ዝኾነ ገጠመኝ ነይራትና ኣነ ክነግረኩም። ዝኾነ ጀለስ እኒኦ ትፈልጣ ኢኻ። ሽዑ መዓልቲ ለቐጥቀጥካና ኣታ ቆልዓ እስኻ ኣብ ለለኻዮ ዳሕና መን ምዃንካ ተረዲእካ እዩ። እንታይ ጌርና መሲልኩም? ዝኾነ ንሕምስ ኢልና ከይድና ምናምን ኣብኡ እንትን ውዒልና ምናምን ለካ ሰፈር ቆጢ ንእለሽ ኣለና ኢና። ካብኡ ተማኺርና መፂና። ላመፃና ኣጋጣሚ ና ሰፈር ቆልዑ ግን እዮምናስ በቃ ከምዚ ትእለሹ ኣለኹም ቀውጢ እኒኦ ሰፈር ምናምን ኢሎምና። ካብኡ በቃ ከዚ ከይድናስ ኣክሕድ ኢና ንብል ኣብ ካሊእ በቃ ኩዕሾ ኢና ላተጫወትና ውዒልና ምናምን ኢና ንብል ኢልና። ዝኾነ ብቅብኣት ግዛዕ ምዛዕ በቃ ጫዕጫዕ ኣቢልና ንመፃና ርእስና። ዝኾነ ሓመድ ጌርና ምናምን ኩዕሾ ኢና ነርና መበሊ ማለት እዩ። ሓመድ ጌርና ምናምን ካብኡ ፋዘር ኣግኒና በቃ ሰፈር በቃ እቲ ንብል ተለናስ ናብ መጀመርያ ለግንየና ሰብስ ፋዘር እዩ ነርና። ካብ ምፂሉስ ኣበይ ኣበይ ውዒልኩም በቃ ምናምን ኢልና። ካብኡ ፋዘር ለለ ሃርድ እዩ ነይሩ ቆልዑ ላሃለና ንሕና። ካብኡ ኣበይ ነይርኩም ምናምን ኢልና። ካብኡ ንሕና ኩዕሾ ኢና ላጫወትና ነርና ምናምን ኢልና በቃ ኣበይና ፈግ ኢልና ኣበይና ሰኪስና ምናምን። ካብኡ ልዚ ሓደ ዓርክና ልዙ ጉድ ልገበረና ፀዊዑ ወዲ እንትና ኢልዎ። እስኻስ ጎበዝ ዶ ነበርካ ኢና እዚ ሰፈር ኣብዚ ሰፈርስ ኩለና ዓበይቲ ንእከብ ተለናስ ዝቆልዓስ ለይሕሺ ለባም ኢና ኣለካስ ኣበይኹም ነርኩም ሓቂ ንገረና። ኣታ ቆልዓ ኮንካ ዝሓለፉ ነገራት ብሮ እዞም ቆልዑ ኮይና ንበልዖም ነበሩ ነገራት ላ ከይዶም እል ፎፎል ብሮ ነርካ ዳብታት ፎፎል ሓለዋት ምናምን። ፎፎል ባሜድኹም ትዝክርዋ ዝኾነት ጓል ክላስኩም ነራ እርግጠኛ እየ። ኩሉ ሻዕ ሒዛ ትመፅእ ግዛዕ ነገር ኣብዚ ጉጅለ ጣዕጣዕ ኣቢላ ተከፋፍለካ ከምዚ ዲለር ነገር እያ። ናቅርሺ 5 ገለ ትገዝእ ናቅርሺ 10 ምናምን። ኣምፒን ኢና ንጥቀመላ። በቃ ፎፎል በቃ ካሊእ ማክሲም እዩ። በቃ ኣብ ክላስ ዳልካ ግዛዕ። ብሓንቲ ፎፎል ለፍርናዮም ፍሬንድስ እዮም ክሻዕ ከዚ ዘለዉ። ግን ኣነ እንትን ዝኾነ እንታይ ድዩ ኖትስ ገይረ መሲልኩም ጋይስ? ሕሰቦማ ኣብዚ ናይና ግዜ ኣብዚ ናይና ቆልዕነት ግዜ በቃ ተመሳሳሊ ዓይነት ላይፍ ስታይል እዩ ነይሩ። ኣብ ገዛ ትምከሮ ልውግዖ ወግዒ ተመሳሳሊ እዩ ነይሩ። በቃ እስኻ ገዛኻ ትኹረዮ ወይ ትምከሮስ ኣነ ኣብ ገዛይ ልምከሮ ልኹረዮ እዩ። እና ልውጋዕ ልነበረ ደሴም እዩ፣ ላይፍ ስታይልና ደሴም እዩ፣ ኣዋዕላና ሓደ ዓይነት እዩ ምናምን ነገር። ካብስ ዝኾነ ግዜ እንታይ ድዩ ኖትስ ገይረ ጋይስ? ለካስ ንሕና ኢና ናብ መጨረሻ ትውልዲ ወለዶም ሶሻል ሚድያ ለይጥቀሙ። እወ ብጣዕሚ ሕዚ ማዘር ቲክቶክ እንታይ የሰይ ትፈልጥ? ኣነ ኣቦ ኮይነ ግን ፎቶ ልዒሎም እንትን ኣፕሎድ ልገብሩ ግዛዕስ የለው እዩ። ናብ ሎሚ በቃ ኩሉ ወለድኻ ግዛዕ ቲክቶክ ወይ ዝኾነ ይጥቀም እዩ ወይ ፌስቡክ ምናምን ኢንስታግራም። እናስ በቃ ቀደም ዝኾነ ደሴም ዓይነት ቲቪ ኢኻ ትርኢ። ሰው ለሰው እኮ በቃ ዕብይና እኮ ዕብይና እዩ በቃ ዝኾነ እንትን ገይሩ። ላብና ትግርኛ እንትን ተስታውሳ ዶ? ነዃል ልቢ። ነዃል ልቢ። ሓጎስ ዝበሃል ካራክተር ነይሩ ይዝክሮ እየ። ባይ ኣረ ቻይልድሁድ። ዕምባባታት። እንትን እሺ ዕምባባታት ኣብ ትምህርቲ መን ሕምባሻ በሊዑ ይልባል ነበረ? ኣበ። ኣኾነ ዓሊ ሕምባሻ በሊዑ። ዓሊ ሕምባሻ በሊዑ ነይራ። ኣበ ማታይ ቦሶ ድዩ በሊዑ? ኣበበ ድዩ? ኣበበ ቦሶ በላ ኣማርኛ። ዓሊ ሕምባሻ በሊዑ እያ ነይራ። እንትን ልባ ነይሩ። ነገር ታለ ብለን ዛዕርክ ኣሽክል ተብሎ ምናምን። ተስታውሶ ግጥሚ ገለ ነይሩ። ቤት ትምህርቲ ስትግጠመና ትዝክሮ? እቲ ደራ ዓርቢ ምሸት ኣጋግዘ ኩዕሸና ዓርክና ሃመያ ነበረት። ለኾነ ለሓዘ ዝኾነ ተስታውሲ? ዜቪ እዛ ቪድዮ እዚኣ ድሕር ትረአ ኣለኻ ዝኾነ ደርፊ ስራሕ ኣለኻ እዛ ግጥሚ። መሓዛና ኩዕሾ ለሓዘ ዝኾነ መኪና ተገጭ ገለ እኮ እዩ። ኩሉ የስታውሶ እዩ። ኣረ ሕደግ። ኣታ ዝኾነ ካብ ቆልዑ ድራማቲክ ነይረ። እስቲ ካሊእ ተስታውሶ ነገር እንታይ እኒኦ እስቲ? ሽጋራ ማስቲካ ትዝክርዋ ዶ? ሽጋራ ማስቲካማ ብደንቢ በቃ ተኣምረኛ እኮ እያ። ኣቦ ወለድ። ኣቦ ወለድ ካሊእ ታሪክ በቃ ካሊእ ታሪክ። እዛ ዝኾነ ናስዓል ከረሜላ። ፋራ ከረሜላ። ደስታ። እግዚኣብሔር ኮንጎ ዝኾነ ሰዓት ለፍሌክስ ነይሩ። መጎረሪ ነይሩ ኮንጎ። ኮንጎ ዝኾነ ሰዓት። ፋራ ተኾይኑ ምስ ናብ ማእኸል እሽሉ ከቢሉ ይኣስራ እዩ። ሓሪፍ ወዲ ከተማ ተኾይኑ እዛ እንትን ጠልጠል ኢሉ። ኣይዝክረዎ። እዎ፣ ግን ንሕናስ እሺ፣ ላብ ቁም ነገር ንመለስ እሞ። ኣብዛ ናይ ኮንጎ ባይዘይ ፎርስ ጌርና ንፈልጥና ትምህርቲ ጫማ እንትን እንዳተገበረስ ኩልኹም ኮንጎ ገበሩ ገለ ተባሂልና። ኣረ ሕደግ። ኣይተሳውሲ? ኮንጎ ገበሩ? ኮንጎ በቃ፣ ኮንጎስ በቃ እንድሕር ብጫማ ትፎኻኸሩ ኮይንኩምስ ኮንጎ ገበሩ ገለ። ሕዚ ሃም ባህላዊ ቅርሲ ክቁፀር። ብጣዕሚ ኣጓት ነይረን እየን ዝገብራ ኮንጎ ዝናወዳስ ማለት እዩ። ኣብ ኣሸንዳ ምናምን ለይ ይግበር እዩ። ብጣዕሚ እዩ ከደስ በሃሊ እኮ። እንታይ እንዳበልካ ነይርካ? ናብ ቁም ነገር ንመለስ እሞ፣ ሕዝስ እንታይ እዩ ዝኣፈላላይ ክለካስ እንትን እዩ። ሕዝስ ዝና ቻይልድሁድ ኻማ ምስ ምንታይ ዲኻ ተተሓዞ እኒካ? ምስ ፍሬንድስ። ሕዚ ንኣብነትስ እንታይ እዩ ቫልዩ ኦፍ ና ፍሬንድስ? ማለት በቃ ቆልዑ ኮይና ቫልዩ ይርደአና ነይሩ እዩ ይመስለኒ። ልዕሊ ሕዚ ሲ ቆልዑ ኮይና ናሃለና እዩ ና ፍሬንድስ ቫልዩ ልርደአና ነይሩ። እንታይ ድዩስ? ምክንያቱ ቆልዓ ኮይንካ ዝኾነ በቃ ለዓርክኻ ወላ ብለይውነኻ እዩ። ግን በቃ ኣነስ ምዛ ሓደ ዓርከ ኢሉሎ ማለት እዩ። ብለይሱ ዝኾነ ነገር ይገብሪ ወይ ዝኾነ ነገር ትገብር ተለኹ በቃ ብቻ ብሓደ ኢና። ዝኾነ እዛ እንትን ኳስ እኒኣ እያ። ዝኾነ ነገር እንድሕር ትገብሮስ ገብሮ እየ። ዝሃም መጥፍእ ዓይነት እንትን እኒኣ። ሃም ሁላ ገርና ኢና ዓቢና ምናምን ምናምን። ካብ ግን ሕዚ ሕዚ ግን ዓቢና ኮይና ማለት በቃ ልቢ ጌርና ምናምን ንሪኦ ተለና ግን ሲ ፌክ በዚሑ። እወ፣ ቫልዩ ኦፍ ናዙ ፍሬንድስስ ላጠፍአ ዶ ኸይዱ ማለት በቃ ፌክ ልገብር ሰብ ዶ ዳዝሐ ኸይዱ። በቃ ቤስት ፍሬንዱ እየ ለኣለስ ብድሕሬኻ ዝኾነ ነገር ካሊእ እንትን እንዳገበረካ እዩ ልዕልና። ዙ ቫልዩ ኦፍ ፍሬንድስስ ሕዚ ሃመይ ትሪእዎ እስቲ? ኣይ፣ ኣነ እንትን እዩ በቃ ንፍሬንድሺፕ ልውሃብ ዋጋስ እንትን ኮይኑ መስለኒ። ሕዝስ ሰብስ ልጥቕሙ ሞር ፎከስ ልገብር መሲሉ ይስምዓኒ። እዚ ፍሬንድሺፕ ክበሃል ተለጎ እንታይ ድዩ? ኣብ ደስታኻ ግዜ ለይኮነ ኣብ ሓዘንካ ለበፅሐልካ ምናምን ለበሃል ነገር ነይሩ። ሕዚ ግን በቃ ምሳኻ ልዓብድ እዩ ፍሬንድ ልመስለካ። ካብ ዝኾነ ሞመንት ካባኻ ለግንዮ ነገር ክስእ እንተሎ ግን ብድሕሪኻ እንትን ዝብለካ ዓይነት ሰብ እዩ። ብድሕሪኻ ፅቡቕ ናይካ ለይዋግዕ ምናምን፣ ብድሕሪኻ ዝኾነ ለኣኻ ዲፈንድ ለይገብረካ። ኦልራይት ጋይስ፣ ድሕሪ ዝተወሰነ ብሬክ ተመሊስና መፂና እኒና። ኣሁን ኣለኹም ደቂ ዓበይቲ፣ ላይክ ምግባር፣ ሰብስክራይብ ምግባር፣ ሼር ምግባር ኣይትረስዑ ኢኹም። ኣብ ቲክቶክ ለኒና። እወ፣ እቅድና ኣብ ቀረባ ግዜስ ሓሪፍ ሳብስክራይበር ምእታይ ኢና። ብልኻልኩሞ መጠን ምንም እስካዕ ለይ ትጉድሉ ሰብስክራይብ ገበሩ። ሓሪፍ ሓሪፍ እንትን ኣይድያ ተግኒሉ ኢኹም። ኣትሊስት ኣይትኸስሩሊ፣ ሰብስክራይብ ገበሩ ደቂ ዓበይቲ። ጸዴ ገስታት ለ ሒዝና ንመጽእ ኣለና ኢና። ዳትስ ዋይ ግን እዚ ዩቲዩብ ቻናልና ክዓቢ ስለ ዘለዎ ደቂ ዓበይቲ ፕሊዝ ሰብስክራይብ ከይገበርካ ምርኣይ ሓጢኣት እዩ እና ሰብስክራይብ ገበሩ ኢኹም። ሓሳብ ኣስተያየትኩም ኩሉ ሻዕ ኣብ ኮመንት ሴክሽን ኣፍልጡና። ምክንያቱም ነስተኻኽሎ ልግባእ ነገር፣ ክውሰኽ ልግብኦ ነገር ለሎ ኣካይዳና ድሕር ጌጋ ሃልዩ ምናምን ተእርምና ትኽእሉ ኣብ ኮመንት ሴክሽን እዩ። ኩሉ ግዜ ጸሓፉልና ኢኹም። ናይኹም ኣስተያየት ዳራና ንምስትኽኻል ንምምሕያሽ ንሞክር ኢና። ምጽሓፍ የተቋርጹ፣ ሼር ገበሩልና ምናምን ተሓባበሩና። ቴንክ ዩ። ያ፣ ሕዚ ኣብ እንታይ ኢና ቆሪጥና ነርና? ፍሬንድስ፣ ሕዚ ለኣኻ ፍሬንድ ትብሎ ሲ ሃመ እዩ? ኣነ እኮ ሕዚ ለይርደን ለሎ እንታይ ድዩ? እንትን ኣነ ባዳ ጠይቁካ ነይረ ማለት ኣህመይ ብሃመይ ሃሙ ናብኡ ተቐይሩ የለካ ኣለኹ። ቅድሚ ሕዚ ዝነበረ ዕርክነት እንትን ኣብ ቆልዓ ኮንካይ? ኣነ ሕዚ ኣጓላስ ከይናደዳ እምበይ ኣብና ናወዲ ፍሬንድ ትብሎና ጓል ፍሬንድ ትብሎስ ልፈላለ መሲሉ ይስምዐኒ። ኣህመይ። ኣመይ ተልካስ ሕዝስ ሓንቲ ጓል ዝኾነት ቤስት ፍሬንድ እያ እኒኣ ቴላስ፣ ትረስት ሚ። 80 ፐርሰንቱስ ዝኾነ ኮምፒቲሽን እዩ፣ ማዕረ ክኾን ኣይደልያ እዩ። በቃ ዝኾነ እሳ ክትበልፃስ ኣይደልያ። ወዲ እኮ ብሮ፣ ኣነ ባይ 100,000 ሰሪሕ ኢልካስ፣ ያ ማን፣ ባይ ሰብኣይ ዓኽ 100,000 ሰሪሕካ ኢኻ ትብሎ። ኣብቲ ግን ዝኾነ እኒአውን ፅልእ ለለዎን መሲሉ ይስምዐኒ። This is ናይ በይነይ ሓሳብ። ለለ ብዙሕ ሰብ እንትን ሃምልሎ ኣይብለይን። ተረዲካ ድዩ? ወዲ ክኾን ተሎ እንደገና ዝኾነ በቃ ፅቡቕ ትምነየሉ ኢኻ። ሓደ ሓደ እዩ የለካ ኣለኹ። ኣብ መብዛሕትኡ ግን ሕዚ እንታይ ለሎ መሲሉ ይስምዐኒ። ዝኾነ ሰብ ፅቡቕ ነገር ከጋጥሞ ተሎስ እስኻስ ምስኡ ምውድዳር። ብሮ፣ እሱ ለፊዑ ዝኾነ ፅቡቕ ኣጋጢምዎ ክኾን ይኽእል። If you're a friend፣ ናይ ሰክሰስ ለካ ሕጉሰካ እኒኦ። ግን ኣታ ኣወዳት ኮይኖም ለማ፣ ኣወዳት ኮይኖም ለሲ ቴዲ ሓሪፍ ምስራሕ ተጀሚርካስ ብድሕሬኻ ናይኻ ኣመጻጽኣኻ ክናገሩ ልምክሩ ወይ ለልኾነ ንዓኻ ከዳኽሙ ልምክሩ ሰባት እኒኦ እዮም ስቲል። ግን they're considered to be your friend፣ ተረዲካ ድዩ? ዓርክኻ እዮም እኮ ልበሃሉ። ካብኡ ግን ናይኻስ በቃ ማይ ከምዚ ኢላ ዳኾንቲ ወይ ከምዚኣ እኮ። ያ፣ ኣብ ዝኾነ ሓሪፍ ፖዚሽን ትበጽሕ ተለኻስ፣ ዋ፣ ኣታ እዚ እኮ ትፈልጥዎ ዲኹም? 16 ተሰጢሑ ልውዕል ቆልዓ እኮ እዩ። ብሮ፣ ልምንታይ ኢኻ ኢሞጂ ተበላሸሉ? ፍሬንድኻ እኮ ምስኡ። ኣትሊስት ዝኾነ ሰላምታ ናይ ፍሬንድ ዝበሃል እንታይ ድዩ? ዝኾነ ሰላምታ ለለዎ ምስኡ እንትን ልገብር እዩ ዶ? ዝኾነ ክሎዝ ዝኾነ ነገር። ሕዚ ኣብ ዝኾነ ቦታ እግዚኣብሄር እንትን ኢልካ ዝኾነ ሓሪፍ ፖዚሽን በፂሕኻስ በቃ እዚ ዓርከይ ትብሎ እዩ ንኣኻ ዲፈንድ ይገረካ እዩ። ሕማቕ ነገር እዩ ድሕሪ ካልእ ዋጋ ኣብዚ እኮ ሃምዚ ኢሉ እኮ እዩ ምናምን። ዋይ ልምንታይ ኢና ህንዱ ሓሳዳት ንኾን ኢና የፖይንት። ፍሬንድሽፕ እንታይ እዩ? ሕዚ ንኣብነት ቅንኢ እንድዩ ካብ ቅንኢ እዩ ልለዓል። ካብ ግን ኣብ ፍሬንድስ ክልተ ዓይነት፣ ሓደ ዓይነት ሃምዙ እንታይ ልበሃል? ቅዱስ ቅንኢ ልበሃል እኒኦ ክለካስ። ቅዱስ ቅንኢ። ቅዱስ ቅንኢ ልበሃል እየ ባይ ዘ ወይ ትፈልጥ ዶ? ሕዚ ወይ ኖቫ ወይ ቴዲ ኣብ ዝኾነ ቦታ ትበፅሑ እሞ ክለካ ኣነስ ለኣኹም ሃምዙ ወይ ዝኾነ ብሕስዲ መልክዕ ወይ ለ ብልኾነ እንታይ ልበሃል ላብ ፅልኢ ልወስድ መንገዲ ብለይኮነ መንገዲ ኣነ እስኹም ዝኾነ ዙ ሃሙ ምፃሕኹምሲ ኣቕኒእኒ ሞቲቬት ገይርኒ ልዓየ እንድሕር በቃ ልፅዕር ኣለኹ ምናምን እንተኮይና this is ቅዱስ ቅንኢ ኢና ንብሎ። እርኩስ ቅንኢ ተኮይኑ ኸ? እሱ ንብሎ ግን ምሳኻ ላምሰለ ይውዕል። ምሳኻ ኣብዚ ኮፍ ኢሉ ምሳኻ በቃ ብዛዕባኻ ዋይ ይሞችኻ ካ ከምዚ ገይርካዮ ዶ ምናምን ምናምን ዝዓንቶላልካዮ ነበርካ ወዲ ዝኾነ 100,000 ዝሃስል ተገይሩሲ ዋይ ይሞችኻ ከምዚ በቃ እንትን ገይርካዮ ዶ ግዛዕ ይብለካ እሞ ካብ ግን ብድሕሬኻ ግን ካሊእ ላውግዕልካ ልዑል ሰብ እዩ። ብድሕሬኻ ከይዱ ልለቅሐካ ሰብ። ባይ ሃሜልካ ኣሚንካዮ ድኻ ግዛዕ ይብሎ። ኣሚንካዮ ድኻ ግን 100,000 እኮ ኣግኒ እዩ ዘን 50,000 ካ እንደወሰደ 50,000 ወደ ለቂሕካዮ ነርካ ልብል ፍሬንድስ። እንትን ላይ ብቐደማይ ኣብ ዝኾነ ለላረኣኹ ነይረ ኣነ ልተመቸየኒ ማለት እዩ። ብስሩ በቃ ትኽክለኛ ፍሬንድ ልበሃል ማለት እዩ። ኣብ ሓዘንካ ምሳኻ ልሓዝን ለይኮነስ ኣብ ደስታኻ ምሳኻ መዓረ ልድሰት እዩ። እንታይ ድዩ? ኣብ ሓዘንካ ዝኾነ ነገር ኣጋጢሙካማ መዓት መምሰሊ እኒኦ፣ መዓት ሰብ ላመፀ ክበኪ ይሕደጎ። ኢቨን ወለ ንሓበሻ ሰባት። እወ፣ ለለስ ንሓበሻ ሰብ እዩ። ልተሰምዖ ለይተሰምዖ ይመፅኡ ዝኾነ ላብ ቅድሚት ኣነ ብጣዕሚ ልገርመኒ ልድብረኒ ለባህሊ በቃ እንድዒ ዝሮ ዝሮ ሰብ ተመቺ ወዲ ልገብሮ እንድዒ። ብቻ ግን ዙ ናዙ ገዛ ሰብ ክርእየኒ ኢልካ ኣብ ቅድሚኡ ከድካ ትበኪ። ልወይካ ትጎድኦ ኣለካ እምበይ ንስኻ እኮ ካብ ልብኻ ወይ ሓዚንካ ኣይኮነ። እወ፣ ለይትፈልጦ ሰብ ኢኻ ሃሙ ትገብር። ካብ ዘመዝንዮ መዓት ሃሙ ልገብረልካ እኒኦ እዩ። ኣዛ ናይኻ ታሕጓስኻ ማለት እዩ። ኣዛ ናይኻ ዝኾነ ነገር ኣግኒኻ ትሕጎስ ተለኻ ምሳኻ መዓረ መዓረኻ ምሳኻ ልሕጎስ ሰብ ተኾይኑ ግን በቃ እዚ ናማን ትኽክለኛ ሓጎስካ ልሕጉሶ እዩ ቤስት ፍሬንድ ኢና እኒና ዶ? እስቲ ማን ኸስ ሃመይ ዲፋይን ትገብሪ? ሃምዚ ፍሬንድሺፕ ኢን ጀነራልስ ሃመይ እንትን ትገብሮ? በቃ ሃምዚ ዝበልኩሞ እዩ። ዓርኪ ማለትማ በቃ ዝኾነ ንኣደም ዝምድና ነይልካ ግን ሃም ሓውካ ዝኾነካ ዓይነት ሰብ ማለት እዩ። ተረዲካዮ ዶ? ካብ ናይካ እንትን ደምና ዘርኢ ለይተሰራሐስ ግን ንዓኻ ተባሂሉ ዝተፈጠረ ሰብ እግዚኣብሔር ልእኸልካ ዓርኪ እዩ። ብዙሕ ነገር ኣብ ናይካ ናይ ህይወት ጉዕዞ ምሳኻ ሓቢርካ ልኾን እስካዕ መጨረሻ ከም ዝበልኩሞ ኣፕ ኤንድ ዳውንስ ክህሉ ተሎ ኣብ ህይወት ለስ ምሳኻ ዝዘለቐ ሰብ ዓርኪ ይበሃል። ግን ኣነ እንታይ ክብል ይደሊ ኣለኹ ክጥይቐኩም ሲ መን ኢና ዓርኪ ኢልና ንፅውዖ? ከመይ ዝበለ ሰብ እዩ ዓርከይ ኢልካ ትፅውዖ? ምክንያቱም ሓደ ሓደ ሰባት ይሽወዱ እዮም። ዓርከይ ይብልዎ ሞስ ብስርኮ ክስጀመር ለዓርኪ እኮ ይኾነ ነይሩ። ተረዲካ ድዩ? እንትን ኩሉ ሻዕ ንብላ ነገርና እንትን ዝኾነ ሓሪፍ ስታተስ እዩ እኒአ ሰብ ተረዲካ ድዩ? ኣብ ሓሪፍ ስታተስ እዩ እኒአና ካብኡ ስኻ ሰሪኻ ትለለኻ ዓርከይ እዩ። ሓንቲ መዓልቲ ጋር ክትጋኒኻ። ሕዚ እንትን እዩ እኮ ዝኾነ ከምዚ ዓይነት ሰባት ኣጋጢሞም ይፈልጡ እዩ። ዝኾነ ግዜ እኮ እዩ በቃ ኣብ ዝኾነ ቦታ ሓሪፍ ቦታ ተጋኒሙስ ሰላም ዶ ኢልዎ ሓሊፉ። ካብኡ ለኣኻ ከፋልጠካ ተሎ ወይ ክነግረካ ተሎስ ባይ ዘ ወይ እንትና ዓርከይ እዩ። ብጣዕሚ ሓደ መዓልቲ እዩ። እሳ እስተረዲካ እያ። እንትና እኮ ዓርከይ እዩ። ሕዚ ኖቫስ ወይ ዝኾነ ሶሻል ሚድያ ኢንፍሉዌንሰር ገለ ሰብ ተፋሊጥካስ ብሮ he said hi እኮ በቃ። ካብኡ ግን ኣብ ካሊእ ቦታ ከይድካ ብራግ ትገብረሉ እኮ ናይካ እንትን ሓፍ ንምባል ድዩ እንታይ እዩ ኣይፈልጢ። እንትና እኮ ትፈልጦ ዲኻ ዶ እንትና ገለ ኢሉ ዓርክቲና ግዛዕ ነገር። ዓርክቲና ብሮ ፍሬንድሺፕ እንድዘርካሽ ይኮነ ንሓንቲ ቢራ ስለልከፈለልካስ ዓርካ ይኮነ። ሻሂ ስለልጋብዘካስ ዓርካ ይኮነ። ለለስ ወልካ ብልኾነ ኣጋጣሚ ኣብ ልኾነ ቦታ ስለልተፋለጥካዮስ ዓርከይ ክትብሎ ይትኽእል እዩ። እሳ ኦኬ፣ ሕዚ ብዲፕ ልኾነ እንትን ሞ ንሕሰቦ ሲ ሓደ ሓደ ሻዕ ኣለባ ልኾነ ኣብ ዙርያና ምሳና ለለዉ ሰባት ልኩ ክኾኑ ይኽእሉ እዮም። ተረዲኩም ድዩ? ብዙሕ ሰብ ስለ ልሽወድ ኢለ እኮ ኣመይ ድዩ ይሽወድ ብቻ ደለ ይኾነስ ክጉዳእ ኣለ ንርኢ ኢና። ልቡ ክስበር ክሓዝን ምናምን እንትርኢ እሞ ግን እቲ ሰብ ክተረድኦ ተለኻ ካብ መጀመሪኡ ለስ ዓርክኻ ኮነ ነይሩ። መጀመርያ ዓርከ ኢልካ ትፅውዖ ሰብ ትፈልጥ ትኽእል ኔካ። ከመይ ዝበለ ሰብ እዩ ዓርከ ኢልካ ትፅውዖ? ከም ዝበልካ እዩ ንዓርክነት ትርጉም ሲ ክረክስ የብሉ እዩ። ሒዝካ እኒኻ ባህላይ ዝኾነ ሰብ ነንባዕሉ ታይትል ክህልዎ ይኽእል እዩ። መሳርሕተይ፣ መማህርተይ፣ መካይድተይ፣ ጎረቤተይ ትብሎ ኢኻ። ዓርከይ ትብሎ ግን ዝኾነ ለቨል ሓፍ ዝበለ ወይ ዝኾነ ትርጉም እኒኦ ወይ ንባዕሉ ዝኾነ ትርጉም የሉ ለኾናስ ሰባት ካሊእ ዓይነት እንትን ስለዝወስድዎ። ኣብዚ ሕዚ በፂሕና እዩ ዝኾነ ዙና ዕርክነት እንትኑ ትርጉሙ ቀሊሉ እምበይ ቀደም ፋዘርና ነገረንሲ ዝኾነ ፀፀር ምናምን እዮም ዝወሓሓጡ። ብሮ ክነግረካ ናናማን ማለት እዩ ፋዘርስ ኣብዚ ዓዶም ነበርዎ ማለት እዩ። ሸውዓተ ሰብ እዮም ፀፀር ዝተወሓሓጡ ምስ ፋዘር ማለት እዩ። ኣመይ ኩላሊት ገለ። ኣታ ናይ ዲኾን ፋዘር ኩላሊቱ። ዕርክነትካ ብዝነጠጠር ፀፀር ተዋሒጦም እኮ ሜይቢ ዞ ፀፀር ትውሕጦ ኢኻ ማለት ለይክኾን ለይኽእል እዩ እንድዒ ግን ብቻ ከምኡ እዩ ዝበሃል። ይወሓጥ እዋ ግን እንትን እዩ ቀደም። ለሓጥኩም ትፈልጦ እሱ። ና ዕርክነትካ ፍሬንድሺፕ ዓብዪ ምዃኑ ንምፍላጥስ ኮብለ ክውሕጥ ይኽእል እዮም። ዘላለም እዩ። ካብ ግን ኣብ ናይ ኣምዙና ዕርክነት እንትን ሓሪፍ ምንባሩ ዝፈለጥኩሉ ማለት እዩ። በቃ ፋዘር ትነግረ እንተሎ ማለት እዩ ሸውዓተ ሰብ ምናምን ነይሮም ማለት እዩ። በቃ ከም በቃ ቤስት ፍሬንድስ ናዙ እንትን ማለት እዩ። ብዙሕ ብዙሕ ዓመት በቃ ብሓደ እዮም ዕረኽቲ እዮም ነይሮም ምናምን። ካብ በቃ እዛ ላልና ነበርና ሓደ ዓርኮም ናብ ዝኾነ ችግር እኳ ተኣትዩሲ በቃ ሸውዓቲኦም ሃምላእተዩ እዮም። ተረዲካ ዲ? ዝኾነ ዝሓደ ዝኾነ ነገር ከምዚ ክገብር እየ እሞ በቃ ከምዚ ሰብ የድልየኒ እዩ ተልዎም በቃ መጀመርያ ቅድሚ ኣሕዋቶም ለ ቅድሚ እንትኖም ለ እዞም ዕርክቶም እዮም። ልገርም ብሮኮሊ እኮ እዩ ተረዲካኒ። ልገርም እንትን እዩ ቀዲሞም እዮም ልግነ ኢሎም። ኣብዚ ንሓዚ ግን የኾነይ ዝሃሙ ደረጃ ሕደጎሞ በቃ ዝኾነ ዝለሃብናዮ ዙ ቫልዩ ዝባዕሉ ሲ ናዙ ዕርክነት ዙ ቫልዩስ በቃ ብጣዕሚ ዝወረደ እዩ እኒኦ። በቃ ክለካስ መን እየ እዛ ዓንተሎ ልኻስ መን እየ ዓርኪ ኢለ ዝፅውዕ እኒኦ ኢልካስ ትፈልጥ እኒኤካ እምበይ ዝኾነ በቃ ለግነኻዮ ኢቭን ዋላ ሓደ ዓመት እንትን ገይርካስ ዓርከይ ኢለስ በቃ ናብዚ ስቴጅ ሱስ ለይክበፅሕስ ይኽእል እዩ እና ዝና ፍሬንድሺፕ ቫልዩስ ብጣዕሚ ኣናስ ኣውሪድናዮ ይመስለኒ። ኣይ እንትን ዳ ኣሁን ሃለናስ እንትን ክግበር ለኒዮ እዚ ቫልዩ ሱ ሲ ብደንቢ ክንሓስበሉ እኒና። ሐዚ ነግረካ ፋሚሊ በቃ እዚ ክሎዝ ፋሚሊ ተለይ ኮይኑ ዓርክኻ ይቀዲሙ ለፃዕልካ ብሮ። ኣነስ ኣብ ዙርያይ ለለ ሰብ ኣብ ዋዕለይ ዝፈልጥ ኢንኬዝ እኳ ዝኾነ ነገር ኣጋጢሙንስ ዝኾነ ዲፈንድ ገብረኒ ትኽእል ኢንሳይድ ኣውት ዝፈልጠንስ ዓርክኻ እዩ። ፍሬንድ ረዲካ ዲ ሕዚ እሱ ደሎ እዚ ኖ ታይትልስ ብጣዕሚ ዓብዪ እኮ እዩ። ከምዚ ኮነሬል ጀነራል ዝበሃል ታይትላት ወደድ እኒኦ። በቃ ብሱር እዚ ማርሻል እዩ። ብሮ ላይፍ ታይም ካስ ምስኡ ኢኻ እኮ። ማንም ቤተሰብካ ኣሕዋትካ ለይፈልጥዎ ጉድ እዩ ባይዘ ዓርክኻ ዝፈልጠልካ። ብጣዕሚ ዝገርም ነገር ማለት እዩ። ኣዕረኽትና ዝፈልጥዎ ሚስጥር እሞ ትባእስ ኣለኻ ኸ። ኣነ ዝኾነ ግዜ እንታይ ኣጋጢሙኒ መሲልካ? ኣዕርኽቲ እየን ኣጓላት እየን ኣጓላት ተላዒልካ እየን ከይትብኒ ማለት ኣጓላት እየን ኣብ ፅርግያ እኮ እዩ ላኾነ ላሓለፍና ገለ እዩ ተባኢሰን እየን። ኣይ ቲንክ ብወዲ እየን ተባኢሰን መስለኒ። ኣዕርኽቲ እየን ኣብ ሰፈር ዘሎ ሰብስ በቃ ቤስት ፍሬንድ እዚአን ብሓደ እኮ እየን ልኸዳ ገለ እዩ ልባል ኣዕርኽቲ እየን። ካብኡ ዝኾነ ታይም ተባኢሰን ብሮ እዚ ውሽጥኻ ሚስጥርካ ዝፈልጠልካ ምሰለ እኮ እዩ። ኣቲ እስኺ እኮ ከምዚ ዝገበርካ ከምዚ ከምዚ እስኺ እኮ ሰሙን ምስኡ ክንደይ መዓልቲ ሓድር እኮ ኣነ ዝፈልጥ ኣቲ ወራዳ እንትና ብሮ ሲጀመር እዚአን ኣዕርኽቲ ይነበራ ዋላ እንታይ ዝኸለስ ዓርክኻ ተነይሩ ብድሕሪኡ ሕማቕ ነገር ኣይተዋግዒ። ኢቭን ዲፈንድ ትገብረሉ ኢኻ እኮ እንድሕር ዓርኪ ትብሎ ተኾይኑ ዋላ ተተባኢስካ ልዋዕሉ ተተባኢስካ ልዋዕሉስ ብድሕሪኡ ዝኾነ ሰብ መፂኡ ማለተይ እዛ ሃም ተባኢስኩም ኣድቫንቴጅ ወሲዱስ ዝኾነ ብዛዕባ ናይ ሕማቕ ትነግረካ ተሎ ልዋዕሉስ እንድሕር ዋላ ተባእሱ ብሕማቕ ነገር ተባእሱ እሞ ግን በቃ ስቲል ዲፈንድ ትገብረሉ ኢኻ። ገመናኻስ ኣይተውፀሉ። በቃ ኣይተውፀሉ ምናምን ሓሪፍ ኢኻ ትገብረሉ። እሺ ኣውተለና እምባይ ብዛዕና ኣጓላት ተልዒሉ ነይሩ እሞ ስኢላ ኣውተላ ኣግግል ኣቢለ ክቕፅለልኩም እዛ ጥያቄ ሲ ወድና ጓልኸስ እስቲ ቤስት ፍሬንድስ ክኾኑ ይኽእሉ ኢልኩም ትሓስቡ ዶ ንስኹም? ዳያም። ደፍነትሊ ክኾኑ ይኽእሉ እዮም። እስቲ ኖቫ ኖቫ ክኾኑ ይኽእሉ እዮም። ኣትፈልጡ ኢኹም። ክኾኑ ይኽእሉ ኢለ ይልሓስብ ብስሩ በፍፅም የለካ ኣለኹ ሲሎም ጎረቤት ዶ? ኣይ መከራኸሪ እዩ ብዙሕ ሰብ እንትን ይብሎ እዩ ዝኾነ ንምእማኑ ከቢድ እዩ ዝመስል ግን ኒዮ እዩ ኤግዚስት ይገብር እዩ በቃ ኒዮ እዩ ጓል ወዲ ና ነዊሕ ግዜ ኣዕርኽቲ ኮይኖም ኣሕዋት ኮይኖም እስካዕ መጨረሻ ዝዘልቁሉስ። ኤኒዌይስ ኣነ ብናይ ኣተሓሳስባ ማለት እዩ ጓልና ወዲ ኣዕርኽቲ ኮይኖም እስካዕ መጨረሻ ናማ ናይ ሓው ሓፍቲ ምትሕልላይ ለለዎ ፍቕሪ ለለዎ ናይ ሓው ሓፍቲ ፍቕሪ ጓልና ወዲ ክህሉ ይኽእል እዩ ግዴታ በቃ ዞ ሴክሹዋል ቴንሽን ክፍጠር እኒኦ ኢልካስ ዝሓሰብ ይመስለኒ። ምክንያቱም ኣረ ነው ድሕር ሰብ ሜንታሊ ሄልዚ ኮይኑ ድሕር ሄልዚ ኮይኑ ይቅርታ ድሕር ጥዕንኡ ንኣእምሮ ጥዕንኡ ጥዑይ ኮይኑስ ኖርማል እዩ። እዞም ብሱር ጓል ተሪኣ ኣይምሕር ኢሉ ሎ ከዝኖም ለ ሓትኖም ለ ልምሕሩ ኣይመስሉ። ወዲ ሪኣ እንድሕር ለይትምሕር ኮይና ኣይ እሱ ሬር እዩ። ወዲ ሪኣ እንድሕር ለይትምሕር ኣነ ሆነስትሊ ስፒኪንግ በቃ እሱ ኢልካ እና ልብና እናገር ተተባሂሉ እሱ ኢልካ በቃ ክተምስል ትኽእል ትኾን ኢኻ። ዝኾነ ፊሊንግ ሃም ግን ሓዲኡ ፊሊንግ እኒኦ ኢለ ኢለ ኣምን ኣነ ፐርሰናሊ። ዝኾነ ኣብ ዝኾነ ፖይንት ሲ ክሎዝ ብለኾንካ ብልኸድካ ቁፅሪ ሲ ተረዲካ ዲ በቃ እንትን ትብል ኢኻ። ለለ ዝኾነ ዝሰማዕ ክኾን እኒኦ እንትን እዮም ነይሮም፣ ፍሬንድስ እዮም ነይሮም ብዙሕ ዓመታት ምናምን ምናምን። ዴት ትገብሮ መወዳት ትነግሮ፣ ስለ ዴት ዝገብረን ኣጓላት ይነግራ ምናምን፣ የዋግዖ ምናምን ማለት እዩ። ካብ ድሓር ግንስ በቃ ኢንሳይድ ኣውት ዝፈልጣስ እሱ ኮይኑ ኣግንያቶ። ተረዲካ ዲ ኸይዳ ፍትስ ዝኾነ ጎዲሉ ተግንዮ። ካብ መፅያ ኣለዉ ትነግሮ ተላ ግን ዋይ ኢሉስ ዝኾነ ትሪት ይገብራ እሞ ካብኡ ሳስ ልኡ እንታይ ምግባር ጀሚራ፣ ዝኾነ ፊሊንግ ክልያ ምባል ጀሚራ። እሱ ደላ ከም እንክላተሎስ ስለ ትምልሰሉ ምናምንስ እሱ ለስ ዝኾነ ፊሊንግ ኣምፅኡ ማለት እዩ። ካብ at the end of the day ተመርዕዮም እንትን ኢሎም ማለት እዩ። That's why ኣነ እዚ ስቶሪ እሱ ስለ ዝፈልጥ እየ እንትን ክኾንስ ኣይኽእል እዩ። ኣትሊስት ናቲ ኮ እንትን ከይህልየካ ይኽእል እዩ፣ ፊሊንግ ከይህልየካ ይኽእል እዩ። ግን ክሎዝ ብልኸድካ ቁፅሪ ሕዝኮ ምስ ወዲ ኮይኑ ቤስት ፍሬንድ ተሃሊካ ኮ ኤቭሪቲንግ ካ ተዋግዕ። ጓል ኮይና ለ መቸም ምንም ነገር ኣይትሕባእ፣ ኩሉ ነገርካ ተዋግዓ። ካብኡ ናይካ ፐርሰናሊቲ ኣትራክት ላገበራ ይኸድ እዩ ኢለ ይኣምን እየ። ሕዚ እንታይ ድዩ ና ፍሬንድስና፣ ኣብ መንጎ ፍሬንድስና ሓደ መጀመርያ ንፈልጦ ዝግበአና ነገር፣ ኣብ መንጎ ፍሬንድስና ኣብ መንጎ ቤስት ፍሬንድስ ዘሎ ኣፈላላይ ምፍላጥ የድሊ። እንትን ማ ኣውና ኣለኻ ተኣምን ዲኻ ማ መጀመርታ ክሊር ገሮ። እሺ ክናገር እያ፣ መጨረሻ ላይ ናብ ናዕለይ ፖይንት መፅአ ክናገር እየ። ኣብ መንጎ ፍሬንድስ እና ኣብ መንጎ ቤስት ፍሬንድስ ዘሎ ኣፈላላይ መጀመርያ ምፍላጥ የድሊ። ካብኡ ፍሬንድስ ማለት በቃ ጀስት ፍሬንድስ፣ እሱ ብጣዕሚ ክሰርሕ ይኽእል እዩ። ወድና ጓል ኮይኖም ፍሬንድስ ብጣዕሚ ክሰርሕ ይኽእል እዩ። ግን ቤስት ፍሬንድስ ስለ ኣብቱ ናይኻ እስካዕ ዙ ናይኻ ሜንታሊቲ ልውስን እምበይ ቤስት ፍሬንድስስ ክሰርሕ ዝኽእለሉ ቻንስ እኒኦ እዩ። ብጣዕሚ እዩ ሬር ግን ቻንስስ እኒኦ ወይ ኢለ እየ ልኣምን። ኣነ ለ ብኸመይ እዩ ኣነ ለባዕለይ ቤስት ፍሬንድ እኒኣ ትኒኣ ጓል ማለት እዩ። ካብኡ ግን በቃ ክለካስ ኣተዓባብያና ለ ይመስለኒ ንሕና ካብ ብቆልዑትና ለ ብሓደ ስለ ዝነበርና ሜይቢ ከምኡ ስለ ዝኾነ ናብና ከምዚ እኒካ ናብና ሓፍትኻ ዓይነት ታይፕ ላሃሙ ደስ ትፀርያ ኣብ ዝኾነ ታይም ሲ በቃ ላሃሙ እያ ትፀሪ። ፀርያ ባስ ርእያ ዝኾነ ሞኪረያ እየ ዝኾነ ሞኪረያ ኢለ ኮነስ ሕሰቦ ኣነና ንኣብነት ናይና ኣካተዓባብያና ብሓደ ስለ ዝኾነ እዩ ቤስት ፍሬንድስ ኮይና እምበይ ኣነ ዝኾነ ሃሙ ቻንስ ዘለዋ ኣይመስለኒ። ምክንያቱስ እንታይ እዩ እሞ በቃ ፍሬንድስ ንኾን ንኽእል ኢና ግን በቃ ዙ ና ቫልዩ ኦፍ ቤስት ፍሬንድስ ግን ኣነስ ምስ ሓንቲ ጓል ከምፀዮ ኢለስ ኣይሓስብ። ብሃመይ ሃሙ ከምፀዮ ኢለ ይሓስብ ግን ረካስ ምስ ሓደ ወዲ ንኣብነት ምስ ሓደ ወይ ምሳኻ ወይ ምስ ኖቫ ልገብሮ ነገርሲ ምስ ሓንቲ ጓልስ ክገብሮ ይኽእል እዩ። ረዲካ ዲ? እሞ እሱ እኮ እዩ እንድሕር ክትገብሮ ለይከኣልካስ ቤስት ፍሬንድ ይኾንቲ ማለት እዩ። ሙሉ ልሙሉስ ዕፅዮ እዩ ኢለ ኣነ። ሙሉ ልሙሉስ ወድና ጓል ቤስት ፍሬንድስ ክኾኑ ኣይኽእሉ ኢሎም ኣለላ ኣይድምድም እዩ። ምክንያቱ ኣብ ባዕለይ ሃምዙ ሰሪሑ ስለ ዝረኣኽዎ ማለት እዩ። ግን ናይናስ ሜይቢ ዶ ካብ ኣተዓባብያና ዶ ይኾን የልል ክለካስ ደሓርስ ብድሕሪስ ብዙሕ እንትን ብዙሕ ጓላት ግዛዕ እኮ ንፋለጥ ኢና ኣብ መንገድና ኣብ ትምህርቲ ኣብ ዝኾነ ምናምን እኮ ንፋለጥ ኢና። ተረዲካ ዲ? ግን በቃ ሃሙ ክልቴኻስ ሜንታሊስ ዝግጁ ዶ ካብ ዝሆም ነገር ኣነ እንታይ ልልኒኒ በቃ ብቤስት ፍሬንድ ጀሚርኩም ሓሪፍ ዝኾነ ላይፍ ክህልየኩም እዩ። ብቤስት ፍሬንድ ጀምሩ ሃም እንትን ደሎ ማለት እዩ። ብቤስት ፍሬንድ ጀሚርኩምስ ደሓር እዚ ሪሌሽንሽፕ ወይ ዝሓዳርስ ጸደይ ልኾድ እዩ። ብሃሙል ተጀመረ ነገር ኣነ ለለ ሞ እንትን ሃምዙ ዝኾነ ወዶ ዝኾነ ስናርዮ ሂቡ ስለ ማለት ዝኾነ ታሪክ ዶ ተናጊሩ ሃምዚ ነይሮም ምናምን ካብ ድሓር ተመርዖም ግዛ ኣነ ዝኾነ ዝፈልጦ ታሪክ እኒኦ። ቤስት ፍሬንድስ እዮም ነይሮም። ቤስት ፍሬንድስ ኮይኖም እስካዕ መጨረሻ ቀፂሎም እዛ ሰበይቲ ወሊዳ እያ፣ እዚ ሰብኣይ ወሊዶም እዮም። እቲ ነቲኣ ኣጎተ እዮም ዝበሃሉ፣ እቲኣ ኣክስታችን እዮም። በቃ ፋሚሊ ኮይኖም ሪሌቲቭ ኮይኖም ዝፈልጦም ብቐረባ ትፈልጡ ኢኹም ስለምንም ንዋጋ ኣለኹ ኣይ። እናስ ለሆነ ኣምፂኻ ታሪክ ስለ ነገርካ እንትንስ ይኾነ በቃ እኒኦ እዩ በብ እንትኑ ከም ዝበልኹም በቃ ወይ ኣቀራርባኻ ኢሉ ውስኖ ኣጀማምራኻ ኢሉ ውስኖ። ሜይቢ ብቴሌግራም ኣዋጊዐያ ወይ ብኣካል ሂት ገይረያ ምናምን ንካሊእ ነገር ደለይ ስልካ ተቐቢለ ምናምን ካብ ድሓር ናብ ቤስት ፍሬንድ ተኸይዶ ኦብቪየስሊ ካብ መጀመሪኡ ብስሩስ ዝኾነ ሴክሹዋል ቴንሽን ነይርና እዩ ንዓ ተፋሊጥያ ዘለኹ። ተረዲካ ዶ? እሱ ኢሉ ኣመፃፃእካ ግን ብምትሕጋዝ ብምትሕብባር ዝኾነ ናብ ሰብኣውነት ነገር ኣቀራሪብካ ተመፂኻ ግን ኦብቪየስሊ በቃ ዝኾነ ዙ ሰብኣውነትካ እዩ ሞር ዳሰጠመይ ዳዓበየ ይልኸድ ከም ዝመስለኒ ኣለኩም ኣለኹ እና በቃ ከም ሰብካ እዩ። እሺ፣ ኣይ፣ ብሃሙ እንትን ነው አለ፣ ችግር የለም። ኣብ ኮመንት ሴክሽን ጻፉ። እግዚአብሔር ጓልና ወዲ ቤስት ፍሬንድስ ክኾኑ እዮም ኢልኩም ትብሉ ሰባት ኣፍልጡኒ። ማለት ብዙሕ ሰብ እንታይ ድዩ ክኾነ ይኽእሉ ኢሉ ከም መጎረር ለልገብሮ። ጉራ ይልገብሮ። ኖ፣ ኖ፣ ኣነ ጓል ሚለ ሓፍቲ ካልእ ገርመካስ ብጣዕሚ ብቐረባ ዝፈልጦ ሰብ ማለት እዩ። ኣነ ሚለ ጓል ሓፍቲ ልርያ ልብሉስ ካብኡስ እንትን ይመስሎ፣ ማስኩሊኒቲ፣ ወንዳ ወንድነት ይመስሎ። ትሪኣ ትኽእል ኢኻ፣ ግን ቤስት ፍሬንድ ኢኻ፣ ግን ቤስት ፍሬንድ እና ሓፍቲ እኮ ይፈላለዩ። ሪካ ድዩ? ኣይ፣ ኖ፣ ኖ፣ መዋቲ ለኩ የርመካ። እንዲያውም ንከራኸር ተለና እንታይ የልል ኩሉ ሻዕ ማለት እዩ። ንስኹም እዚ ታይትል ቤስት ፍሬንድ ኢኹም ትህብዎ ኣለኹም በይ፣ ንዓይስ ከም ሓፍተይ እያ። ሓፍተይ ልተል ፅዋዕ ይልቀለኒ። እሞ ሓፍተይ ቤስት ፍሬንድ የላ እያ፣ ቤስት ፍሬንድ ኣይትበላ። እሺ። ግን እስቲ ኣብ ኮሜንት ሴክሽን እስቲ ወድና ጓልስ ቤስት ፍሬንድ ክኾኑ ይኽእሉ ዶ ኢልኩም? ማለት በቃ ሃመይ ብዙሕ ንኣና ብቻ ኮነ ባይ ዘ ወይ ለይከራኸሩሉ ሰብ የለ፣ ኩሉ ሰብ ይከራኸረሉና። ኣብ ኮሜንት ሴክሽን ክኾኑ ይኽእሉ ዶ? ኣፍልጡና እስቲ። ኢኹም ተሰናደዩ ኢኹም። ፍትሐሉ፣ ፍትሐሉ። ምስዛ ዓርክኹም፣ ምስዛ ዓርክኺ መፂኺ፣ ምስ ቤስት ፍሬንድኹም ኣቱም ብሆም ተኣምኑ መፂኹም መዘላን ተፍትሐሉ። ኣይ፣ ማለት እንታይ ድዩ ሓቂ እኮ ሓደ ሓደ ሰባት እኒኦሲ፣ ዋ፣ ምስ ቤስት ፍሬንድ ክለብ ከይደስ ጨቢስና ኮይና ተጋጊ፣ እዚ ብስሩ እኮ ሲጀመር ማለት ተጋጊና። እዚ ሳክት እዩ። እና ምስ ቤስት ፍሬንድኻ ከምዚ ዓይነት ስፓት መፂኻ ቺል ትገብረሉ። ቺል ትገብረሉ። ሓሪፍ፣ ዋላ እኳ ትሰቲ ተደሊኻ፣ ሓሪፍ ዝኾነ ኮክቴል ወይ ሞሂቶ ኢኻ ሰቲኻ፣ Yeah, the best። ተዝናኒኻ ትኸደሉ ቦታ እዩ። እንትን ለለ፣ ና ዘላን እንትን ልፍለጠሉ ትፈልጡ ዲኹም? The best cocktail። Cocktail in መቐለ። ብጣዕሚ ሞሂቶ ሉል ገረም እዮም ዝሰርሑ እያ። The best cocktail in መቐለ ተደሊኹም ዘላን እኒኩም ደቂ ዓበይቲ። እና ኣበይና ነርና? እሺ፣ ኣት ኣለኹም ክሓተኩም ኣነ፣ ኣጋጣሚ እንትን ላልዕልናያ ነርና ኢና ብልኾነ፣ እዚ ሲ ንኣብነትስ፣ ልመስለኒ ናዙ ቤስት ፍሬንድስ ና ወድና ና ጓል ክሰርሐሉ ልኽእል ቻንስ እኒኦ ኢለኩም እየ ሙሉ ሙሉ ኣነ። ማለት ካብኡ ግን እንትን ተኾይኑ ኸ ሕዚ ንኣብነት ሳሲ ዝኾነ ወይ ቦይፍሬንድ ወይ ለሱ ለ ገርል ፍሬንድ ምናምን ትህሉ እሞ ለዛም ሲንግል ተኾይንካ እዩ ዝሰርሕ ልመስለኒ። እዚ ወድና ጓል ቤስት ፍሬንድስ ዝኾንዎ ሞር ሲንግል ተኾይንካ ኢኻ ክሰርሕ ልኽእል። ምኽንያቱ ሕዚ ኣነ ናይ ገርል ፍሬንድ ማለት እዩ ቤስት ፍሬንድስ ወዲ ክህሊ ኣነ ይድብረኒ ኢና ነማን ማለት እዚ ሜንታሊቲ እሱ ለለዎ ሰብ እንድሕር ኣይትኣምነለኻ ለየጋጢሙካ ማለት እዩ ኮይኑ። ከምኡ ብዘበሃል። No way። ኣነማ ዋላ ግን እንታይ እዩ? ኣበይ እዩ? እንድሕር ዝኾነ ዲስኮምፎርት ለካ ኮይኑስ? ክነግረካ፣ ኣነ እኮ እንታይ ድዩ ክሰርሐሉ ልኽእል ቻንስ እኒኦ ኢለካ እየ፣ ግን ዝተወሰነ እዩ በቃ ማለት እዩ፣ ሬር እዩ ክሰርሐሉ ልኽእል ቻንስ እምበይ። ኦልራይት፣ እስቲ። እዩ እምበይ፣ ንኣብነት ኣነስ በቃ ክለካስ ችግር የብሊ ሓደ ምናምን እንተኾይኑ ማለት በቃ ዋላ ሓደ ለስ ኢንቴንሽኑ ምናምን፣ እስኻለስ፣ ወዲ ልወድስ መቸስ ኣይጠፍአና ኣይኮ ከመይ ዓይነት ልቐርብ ኣሎ ምናምን ምናምንስ ኣይጠፍአኒ ኣነ። ኣብ ወድስ ሃለዋ ክሽውደኒ ሜድያስ ይኽእል እዩ። ቤስት ፍሬንድኻ ሲንግል ዳሃለኻ፣ ሲንግል ዳሃለኻ እዛ ጓል ቤስት ፍሬንድኻ፣ ኦኬ፣ ቤስት ፍሬንድኻ ትኾን ትኽእል እያ፣ ግዜ ተሕልፈላ፣ ተዋግዐላ ምናምን። ፍቕረኛ ተሃልያትካ ግን እዛ ፍቕረኛኻ ቤስት ፍሬንድኻ ትኾን ኣለዋ። ኩሉ ነገር ከተዋግዕ ግዜ ተሕልፈላ። ኖ ብሮ፣ ቤስት ፍሬንድኻ ተረኻ ትገብር፣ ግዜ ተሕልፍ፣ ልብኻ ተዋግዕ ምናምን፣ ራይት? እዋ፣ ንምንታይ ዙ ካብ ካልእቲ ቤስት ፍሬንድስ ተግንዮ ትኽእል ነገር ሲ እሞ ኣነ ዝሳ ክምልስ ኣይደ። ቤስት ፍሬንድ ኣነ ክምልሳ። ፍቕረኛ፣ እሺ፣ ክልቲኡስ ካብኡስ ተግንያ ክምልሳ ኣነ፣ እዋ። ምክንያቱ እንታይ ድዩ ሲ፣ ኣብኡ ኮይነ እየ ስለ ዝፈልጥ ሲቹዌሽን እዚ ማለት እዩ። ኖ፣ ኖ፣ ክኾን ይኽእል እዩ። ኣይ፣ ኖ፣ ኖ፣ ትኽክል። It makes sense። ባይ ዘ ወይ፣ ዝበልኹሞ ፖይንትስ ትኽክል እዩ እኮ። እሺ። ፍቕረኛኻ እያ ኩሉ ነገርካ ትኾን ዘለዋ። እስካዕ ሽዑ ወይ ኢግኖር ትግበር እዛ ቤስት ፍሬንድኻ። ሓፍትኻ ላሽ ትብላ እንዲኻ። ዝኾነ ሰዓት እኮ እግዚኣብሔር ነማን እኮ ሓደ ሻዕ እቲ ዘይብለካ ወርሒ ግዛዕ ትገብር ሓፍትኻ ለይደወልካላ ምናምን። ቢዚ ኾንካ ኣብቲ ኣብ ምድዋል ኣብ ካሊእ ቢዚ ኾንካስ ትብል ኢኻ። እና ከም ዝበልካዮ እወ በቃ ፓርትነር ክህልየካ ተሎ እዛ ፍቕረኛኻ ምናምን ገርልፍሬንድኻ እያ ቤስት ፍሬንድኻ ትኾን። ግን ኣት ሴም ታይም ግን ነንባዕሉ ቦታ እኒአዎ እዩ። ከምዚ ንሓፍትኻ ትህቦ ቦታ እኒኦ ንወይኑ፣ ንእነኻ ንወይኑ፣ ንዓርክኻ፣ መሳርሕትኻ ምናምን በቃ እሶም ነንባዕሎም ቦታ እኒኦም እዩ። እሱ ማኔጅ ምግባር ምኽኣል በቃ ልብምና የድልዮ ይመስለኒ፣ ንኣእምሮ እንትን የድልዮ ይመስለኒ። ኣይ፣ ጥዕና። እንድዒ ኣነ ፐርሰናሊ ናይ እንትን እንድዩ። ስማዕ እንደ እስኻ ሕዚ ፍቕረኛ ዳሃለይትካ ንሓፍትኻ ትህባ ግዜ ንፍቕረኛኻ ማዕረ እዩ ግዜ። ኣበይ ሞር ይኾነ፣ ይኾነ፣ ኖ፣ ኖ፣ ኣብዚ ፍቕረኛ ሲንግል ኣብ ትኾንሉ ሰዓት ለለ ቅድሚት ንሓፍትኻ ኢኻ። ማዕረ፣ ሓፍተይ ማዕረ ይኩን። እሳከ ይለጋ ኣለዋ። እንትን ኣይ፣ እሺ። ልለይ ምስምዕማዕ ንስማዕማዕ ድዩ ዝበሃል? Disagree to disagree ነገር። ዓሪፍ፣ ዓሪፍ። ኣይ፣ ኣሁን ኣለና ለለ፣ ኣብ ፍሬንድሺፕ ነክስ ለለና እንትን ለኮ እያ። ሕዚ ፍሬንድሺፕ ናብ እንትን እሞ ንውሰዶ። ሕዚ ኣነ ኔው ዝኾኑ ሰባት ዝፈልጦምስ ኣብዚ ኮ ዝኾነ ሃምዚ ዓንቶ ሎሎስ ዳርጋ ጸጸር ዝቆርጦም ካለ ማዕረትካ እዮም። ካብኡ ግን ውጭ ክኸዱ ተለዉ ለምጽዎ ባህሪ። ብሮ፣ ሳም ዘጋጢም ክፈልጥ ዶ? ዝኾነ ዓርከይ ትብሎ ምስ ንፋጦ ትፈልጦ ሰብ ውጭ ዝኸደስ ኮምፕሊትሊ ካሊእ ሰብ። ኣይ። ኣብ ሓደ ንብል፣ ኣብ ሓደ ግን ስኻለለ ኣብዚ ምሳኻ ድሃለየ ሂብካ ዘይትፈልጥ ግዜ ትሪትመንት the moment ምስ ኸደ 10 ግዜ ትድውለሉ። ኖ፣ ኖ፣ ምስ ኸደ ይኮነ። ሕዚ እንትን ከምኡ ዓይነት ሰባት ለባ እኒኦ። ኣብዚ ኣዕርኽቲ ኢኻ ኒኻ፣ እዚ ፕሮሰስ ክውድእ ተሎ ምናምን፣ ለተር ምፅሓፍ ይኽእል እዩ። Bro, you're the smart one፣ ንስኻ ኢኻ ፅሒፍካሉ ምናምን። ፈጣሪ ኢልዎስ ኸይዱ ነገር። ካብስ ሰሙን እኮ ኢልኪ። ካብኡ ድሕሪ ግን ኮምፕሊትሊ ይርስዐካ። ኮምፕሊትሊ የለካ ኣለኹ። ሕዝስ ፍሬንድ ኑሮ ዶ ይኾን? ኑሮ ዶ ይኾን? ኑሮ ዶ ኸይዱ ይኾን ወይ እንታይ? ኑሮ ኸይድዎ ከይትብሎማ 19 እኮ። ኣይ፣ ከይትሽወድ። ዝዓዲ ኮይኑ ና፣ ዝዓዳ ኮይኑ ይጸዲ ኮይኑ። ኣታ ክነግረካ፣ ሓሪፍ ጃካ። ኣብዚ፣ ኖ፣ ኖ፣ ኣይ፣ ኖ፣ ኖ፣ ኣይ፣ ዛ እንትን ባ፣ ፎቶ ከይትሽወድ ሲ ይብሎ ኣለኹ ሲ። ዛ ኣብዚ 2000፣ 3000 ኢኻ ትገዝኦ ጃኬት። ታርጌት ኸይድካ ብ10 ዶላር ትገዛ ኢኻ። ካብ ቦታ ኣለ፣ ጽሩይ ቦታ እዩ፣ ኩሉ ቦታ ኸይድካ፣ ኣብኡ በቃ ብቕርሽኻ ደኣ ተኻኢሉ መስለካ፣ ኣብዚ ኾንካ ትሪኦ ተለኻ። ኸይድካ ለስ ፎቶ ትለዓል ትኽእል ኢኻ፣ ተረዲእካ ድዩ? ያ። ናስ ብኡ ከይንሽወድ። ዋላ ከይዱ ፎቶ ክለዓል ተለስ፣ ሓየል እንትን ኣይ፣ እዞም ውጭ ከይዶም ልረስዑኹም ኣዕርኽትኩም እንተሃልዮም፣ እዚ ሊንክ እዚ ስደድሎም። እዚ ቪድዮ ይረኣዮ፣ ባላ ወገን። ኣይ። ናይ እኳ ጽዴታት እዮም፣ ኣጋጣሚ። ኣይረስዑኹም። ዝኸዱ የብለይ። ሎካላት እዮም ዶ? ሎካል እዮም ዶ? ዋይ፣ ኔው እዮም፣ ኔው እዮም። ኣይ፣ እንትን እየ ቃ፣ ጸዴታት እዮም። ፍሬንድ ልበሃልስ፣ ኣብ ሓሪፍ ፖዚሽን ይሃሊ፣ ኣብ እንትን ይሃልስ፣ ኣትሊስት ደው ኢልካ እንትን ማለት። ኣነ ብጣዕሚ ሰብ እንትን ልለኒ። ኦኬ፣ ዓርከይ እዩ፣ ኦር ክሎዝ ፋሚሊ እዩ ገለ ትለስ። ሳም ፖይንት ልውጥ ውጥ ይብለካና፣ እዚ እንትን ተትብልዎ ኢለ ነይረ። እና በተረፈ፣ ታኒ ልቐረይስ። እወ፣ ዙ ቫልዩ ማለት በቃ ዋና ፖይንትና፣ ቫልዩ ኦፍ ና ፍሬንድስስ በቃ እንትን ተለይ ንገብሮ የልል። ኣነ ክለካስ በቃ ሓንቶ ዙ ለቨል ኣቀማምጣና ንፈልጥ እኒአና። ንኩሉ ፍሬንድስ ንኾነ ንኽእል እዩ። እንታይ ይበሃል? ዓርኪ ኩሉስ ዓርኪ ማንም ይበሃል። Friends all is a friend to none. እዋ፣ ዓርኪ ኩሉሲ ዓርኪ ማንም ይብሉ ወለድና ኣለ። ንኩሉ ዓርኪ ትኾነ ይትኽእል እዩ። ካልኦለ ንኩሉ ብማዕረ ተሐጉሰ ይትኽእል እዩ። እና በቃ ማለት በቃ ዝና ዕርክነት ቫልዩሲ ብጣዕሚ ይነውርዶ። ይሞችኻ። ኣዛ ባይዘ ከምኡ ዓይነት ዓርኪ ታሊካ ኣለ፣ ዓርክኹም ተለይ ትገብርዎ ይሕሸኩም። ማለት ምስጢርኩም ኣይተዋግዑ በቃ። ንኩሉ ዓርኪ ልኾነ ዓርኪ ታሊካ፣ ዓርኪ ኢልካ ድሕሪ ትሓስቦ ኮንካ ይዓርክኻ እዩ። እሱ ኢልካ ኣዛ በብጠቕምኻ ተጋነዩ እምበይ፣ ሕዚ እንዲኻ ባላይ። ንውሽጥኻ ትነግሮ ዓይነት ሰብ ይኾነ። እንትን ኣነ ኣለኻ። ከይጠየቅካዮ መፂኡ ናብ ካሊእ ሰብ ሚስጥር ነግረካ ሰብ መልስኻ ኣይተዋግዖ። መልስኻ ኣይተዋግዖ። መልስኻ ትነግሮ። ብጣዕሚ ዓብዪ ፋውል እዩ፣ ባይ ዘ ወይ። ያ። ካብዞም ሃምዛ ዓይነት ሰብ ፈጣሪ ይሰውረና። ብጣዕሚ። ዓርክኻ ኣቐይምካ ለለ፣ ከም ዝተቐያየምኩም ፈሊጡ ናይ ሕማቕ መፂኡ ልነግረካ፣ ካብቲ ዓርክኻ ለቐየመካ ብላዕሊ ዝዋነ ምቀኛ እዚ እዩ። ያ ማን፣ ያ ማን፣ ያ ማን፣ ያ ማን። እዚታት ለእንትን ደቂ ዓበይቲ፣ ዩቲዩብ ቻናልና ሰብስክራይብ ምግባር ኣይትረስዑ። ሰብስክራይብ ሼር ግበርዎም። ናብዞም ኣዕርኽትኹም፣ ሎማዓንቲ ኣዕርኽቲ ምናምን እናበልና ነርና። ለኣዕርኽትኹም እስቲ እንትን ግበሩ። እንትን ኣተለኻ፣ ኣምዞ ኣብ መጀመርያ ኤፒሶድና ኣሎልናዮ ማለት እዩ። በቃ ጸዴ ጸዴ ዝኾኑ ገስት ሒዝና ንመጺና፣ ግን እስቲ ንእሽተይ ሰብስክራይበር ብደንብ ለሓፍ ይበል እሞ፣ ማለት በቃ ዞም ገስትታት እሶም ሒዝና መጺና ማለት እዩ። በቃ ምንም በቃ ብሓሪፍ ዝኾነ እንትን ጌርና ፖድካስት ዙ ማለት በቃ ዙ ካብዙ ኣብ ሶሻል ሚድያ ድዩ፣ ናብ ሶሻል ሚድያ ሰባት ተኮይኖም ካብዙ ካብ ሶሻል ሚድያ ወፃእ ለሎ ሳይዶም ኣምፂና በቃ ሓሪፍ ዝኾነ እንትን ክልየና እዩ። ግን እስቲ ንእሽተይ ለለ ሞር ሼር ዳገበርኩም፣ ሰብስክራይብ ዳገበርኩም፣ ላይክ ኣተለኹ ኣነ ሓንቲ ክናገር ብጣዕሚ ማለት እዩ። ድምፂ ኣትሎ መስለኒ ብድሕሪት። ግን ሓንቲ ኣነ ክናገር ኣተለኹ። ማለት ብዙሕ ችግራት እዮም ለለና ንፈልጥ ኢና። ስቲል ሕዚ ዝኾነ ባክግራውንድ ድምፂ ኣትየና ኣሎ እዩ። ኣብዚ ቅድሚ ሕዚ ዝነበሩ ኤፒሶዳት ዝኾነ ናይ ድምፂ ችግራት ክህሉ ይኽእል እዩ። ዋላ ከምኡ ኢሉ ግን ስቲል ንዓና በቃ ቪዥንና ተረዲእኹም ሰፖርት ትገብሩና ኣለኹም። ብጣዕሚ ኢና ነመስግን። በእርግጠኝነት ለለ ማለት እዩ። እሱ ኢሉ በቃ ኩሉ ሻዕ ተሃንጢኹም ትርእይዎ ዓይነት ፖድካስት ከም ዝኾን ብደንቢ እርግጠኛ ኢና። ጥራሕ ከምዛ ዝበልናኩም በቃ ዝኾነ ንእሽተይ ሰፖርት ግበሩና። ዝኾነ ቴምፖራሪ ዝኾነ ግዜያዊ ዝኾነ ችግራት እኒኦ፣ እሶም ብደንቢ ፊክስ ንገብሮም ኢና። እና ለለ፣ ዝናይና ሓሳብ፣ ዝናይና ኣይድያ ተረዲእኹም ንብዙሓት ሰባት ሼር ንክትገብሩ፣ ናብ ብዙሓት ሰባት ክባፃሕ ንክትሕግዙና በቃ ዜን ንብሎም ደሊ። እንደገና ሃም ዲሲ እንትን ኢልና ኢና መፂና እኒና፣ ጀሚርና ኢና፣ ኣይነቋርፅ። ልከይነቋርፅ እንደገና ብዓብዪ ና ኦዲየንስ ሰፖርት እንደሊ ኢና። ብጣዕሚ። ሼር ምግባር። ቴንክ ዩ፣ ብጣዕሚ ቴንክ ዩ። ምስ ብዙሕ ችግርናስ በቃ ስቲል ሰፖርት ይገብሩና ኣለዉ። ተረዲእካ ድዩ? ብጣዕሚ። እዚ እንትን ምግባር። ኣብዝና መጀመርያ ኤፒሶድ ፖስት ምስ ገርና ባይዘ በቃ ማለት በቃ ብዙሕ ተጣፍየ እዮም ነርኹ ሰባት ለ እዮም እንትን እዋ። ቴክስት ፅሒፎምለይ ምናምንና በቃ ብጣዕሚ ደስ በሃሊ እዩ። ዙ ሳፖርት ይቐፅል። ካብ በቃ ላ ኩሉ ሼር ብምግባር ተሓወርና። ኣይ ቲንክ ናሎማዓንቲ ኤፒሶድና ብዙይና ንወድእ መሲልኒ። ኣብ ለለኹሞ ሰሰላሙ ንዓኹም ደቂ ዓበይቲ።